ምሻጥ ማለት እዩ ብሓፈሻ። ቅድሚ ምውላዱ ሲ ናብ ሰይጣን ምሻጥ ማለት እዩ። ናይ ሎሚ ከዓኒ ልኽሱሳት እዮም። ወጅም ሰሪሕካ ገለ መለ ቅርፂ ክተውፅእ ትኽእል ኢኻ፣ ክንድቲ ትሪ ትመፅእ ኢኻ። ልጄ ማነው የሚመልስልኝ? አብዬ ማነው የሚመልስልኝ? ልጄ፣ አብዬ ልጄ፣ ቆንጆ ልጄ፣ ቆንጆ ልጄ። ሰላም ብግሚ ተኾኑ ጋይስ፣ ካብ ፊዲን ሎም መዓልቲ ከዓ ገሊኦም ኣዘናጋዕቲ ገሊኦም ከዓ ኣገደሲ ዝበልናዮም ዝተፈላለዩ ቪድዮታት ሒዝና መፂና ኣለና። ስለ ሳሞ ዳታ ምሳይ ፅንሑ። ሓደ ሽሕር ኬንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። በርሀ በሃል ብቐሊሉ ዘይደሃል በርሀ ዘይፈልጥ በዓል ፈልጥ። ሎማዓንቲ ከመይ ጌርካ ሻሂ ትሰርሕ ከርእየኩም እየ። ሰናይ ምክታል። በርሀ ቁሩባ ተረጋጋእ። እዚአን እየን ትርእይወን ዘለኹም። ማንካ ኣላትኩም እዚአን የድልያኻ። ሽኮር ቀጠፍ ካልእ ወላ ሓንቲ። ሕጂ ከፍልሓ እየ ክምለሰኩም እየ። በርሀ ይበሃል ብቐሊሉ ዘይደሃል በርሀ ዘይፈልጥ በዓል ይፈልጥ። ንስመይ ዝጸልእ ካብዚ ክርሕቕ ይኽእል እዩ። ከይድካ ትኽእል ኢኻ። ግድን ኣይኮንካ ንዓይ ክትከታተለኒ። ስመይ በርሀ ይበሃል። በርሀ ኣዝዩ ክቡርን ውቁብን ዝኾነ ብማንም ብገንዘብ ዘይርከብ ስም እዩ። ስለዚ በርሀ ዝጸልእ በዓል ፈልጥ ጉዳይ ኣይኮነን። ሽኮርን ቀጠፍን የድልየኩም። ሽኮርን ቀጠፍን ምስ ገበርኩም ላ እንታይ የድልየኩም? ማይ ውዑይ። ማይ ውዑይ ጥራይ እያ ተድልየኩም። ሻሂ ከምዚኣ ጌርካ እያ ትስራሕ። ወዲና ሕጂ ክንሰቲ ክንከይድና። ሰሰናይ ሰናይ መዓልቲ። Thank you በርሀ። በርሀ ዘይፈልጥ ባዕሉ ፈልጥ። ሰናይ ሰንበት ንኩልኹም ተኸታተልተይ፣ ፈተውተይ፣ ጸላእተይ። ሰሰናይ። If you hate my name, ኣይተወደት እንድያ። It's none of my business. I don't care. ሽመይ ተጸሊእኩም ኣይግድሰንን እዩ ይብል ኣሎ። እዛ ሽሙ ግን ባዕሉ ዶ ሓቂ የጽልኣና ኣሎ? በርሀ ጥዕምቲ ሽም እያ። ኣይጸላእናያን ክሳብ ሕጂ። I'm proud of my name. My name is Berhe. So I'm proud of my name. I'm proud of who give me this name for my family. So ኣይ ገሊኦም ተጻቢኦም ኣለዉ። ገሊኦም በዛ በርሀ እዚኣ ሲ ገሊሎም ኣለዉ መስለኒ። Why are you worried? Self defense is not only our right, it's our duty. ካብ ትምህርቲ ሻሂ ናብዚ ኩሉ ትምህርቲ ኣቲና። ርእሰ ምክልኻል መሰልና ጥራሕ ኣይኮነን፣ እንታይ ደኣ ግዴታና እዩ። ንስመይ ደው ክብል ከኣ ግድን እዩ። በርሀ ይበሃል ብቐሊሉ ዘይደሃል በርሀ ዘይፈልጥ ባዕሉ ይፈልጥ በርሀ ዝጸልእ ባዕሉ ይፈልጥ። You have to understand me. ተረዲናካ። My name is you can't get by money, never ever. ፍጽም ፍጽም ብገንዘብ ክትረኽብዎ ዘይትኽእሉ ሽም በርሀ እዩ። I'm proud of my name. My name is በርሀ። ወይ በርሀ። ቤቢ ሻወር የሚባል ነገር እንዳታደርጉ ልጆቻችሁን እየገበራችሁ ነው። ይሄ ቪዲዮ በአሁን ሰዓት ኢትዮጵያ ውስጥ ብዙ እናቶች ቤቢ ሻወር እያደረጋችሁ ነው እና ልጃችሁን አደጋ ላይ እየጣላችሁ ነው ማለት። ብዛዕባ ቤቢ ሻወር እዩ ትዛረብ ዘሎ። ብዛዕባ ቤቢ ሻወር እንታይ ኣፍልጦ ኣለኩም? ቤቢ ሻወር ኣብዚ ሕጂ እዋን ደቂ ኣንስትዮ ከም ልሙድ ኣብ ዝኾነ ይኹን ኣብ ብፍላይ ኣብ ሓበሻ ሲ ልሙድ ኮይኑ ኣሎ። ቤቢ ሻወር ቅድሚ ጓል ኣንስተይቲ ቅድሚ ምሕራሳ ዝግበር ውራይ እዩ መስለኒ። ደቂ ኣንስትዮ ጥራይ ዝገብርኦ ውራይ እዩ። 7 ወርሒ ድዩ 8 ወርሒ ክበፅሕ ከሎ ኣደኖ ግን ኣብ ኮሚታት ዝግበር ውራይ እዩ። ስለዚ እዚ ሲ ኣይትግበሩ እዩ ድብል ዘሎ። ምናልባት ብዛዕባ እዚ ቤቢ ሻወር ኣፍልጦ እንተልይኩም ኣብ ኮመንት ክትፅሕፉ ትኽእሉ ኢኹም። ኣይትግበሩ ግን ይብል ኣሎ። ስለምንታይ ዝብል ከዓ ክንሰምዖ ኢና። ባህልና ወይ ከዓ ሃይማኖትና ከም ዘይኮነ ግን ፍሉጥ እዩ። ቅድሚ ሕጂ ዝግበር ዝኾነ ይኹን ወይ ብሃይማኖት ወይ ከዓ ብባህሊ ምርኩስ ምግባር ዝግበር ቤቢ ሻወር ዝተባህለ ቅድሚ ሕጂ ይነበረን ሓድሽ ዝመፅእ ዘሎ እዩ። ስለዚ እስኪ ስለምንታይ ከምዚ ዘሎ ንስማዕ። ምን ማለት ነው? ወንድ ልጅ ወይም ደግሞ ሴት ልጅ ሲወለዱ ከተወለዱ በኋላ ነው ክርስትና የሚጠመቁት፣ ወንድ በ40 ሴት በ80 ቀኗ። እናንተ ግን ቀድማችሁ ልጆቻችሁ ከመወለዳቸው በፊት አደጋ ላይ ልጆቻችሁን እየጣላችሁ ነው። ስለዚህ ይህን ነገር ብታስቡበት መለስ ብላችሁ። ብዙ ሰዎች አይታችኋቸው ከሆነ ሀብታሞች ልጆቻቸውን ከመውለዳቸው በፊት በልጆቻቸው ገብረው ነው ሀብታም የሚሆኑት ማለት ነው። ዌልካም እያሉት ነው ማለት ነው በዛ ነገር። ስሙን አልናገርም፣ ስሙ ይሄ ነው የሚባለው፣ ከታች እጽፍላችኋለሁ። እዚ ከም ሰምዖ ዘለኹም ቤቢ ሻወር ብተዘዋዋሪ መንገዲ ሕማቕ ምዃኑ እዩ ዝዛረብ ዘሎ። ቆልዓ ምናልባት ምስ ተወልደ ይጥመቕ እዩ፣ ኣብ ሃይማኖት ምስ ተወልደ ይጥመቕ እዩ። ቅድሚ ምውላዱ ዝግበር ነገር ግን ቅድሚ ምውላዱ ምርካብ ይብለና ኣሎ። ከም ትሪእዎ ዘለኹም ጽሑፍ እውን ጽሒፉ ኣሎ። ሽሙ ይዛረብን እዩ ብምባል ሽሙ ጽሒፉ ኣሎ። ሃብታማት ዝጥቀምሉ ዝነበሩ ከም ምዃኑ እውን ገሊጽዎ ኣሎ። ወይ ከዓ ሃብታማት ንክኾኑ ደቆም ዝኸፍልሉ መንገዲ ከም ዝኾነ እውን ዝዛረብ ኣሎ ማለት እዩ። ስለዚ ምናልባት ብዛዕባ ቤቢ ሻወር ዲቴይል ትፈልጥዎ እንድሕር ሃሊኹም ኮመንት ክትህቡ ትኽእሉ ኢኹም። እንተዘይኮይኑ ግን ኣነ ካብዚ ወዲ እዚ ዝበላ እየ ዝሰምዕ ዘለኹ። ስለዚ ቤቢ ሻወር ብኣፍልጦ ዲኹም ትገብሮ ደቂ ኣንስትዮ ስለ ዝገብሮ? ለዚህ ነገር ነው የሚሰጡት። ይህ እንትን ነው የሚያደርጉት፣ ይገብራሉ ልጆቻቸውን ማለት ነው ከመወለዳቸው በፊት። እሱ ብቻ አይደለም፣ ሁሌም ቢሆን ማስታወስ ያለባቸው ምሻጥ ማለት እዩ። ሓፈሻ ቅድሚ ምውላዱ ሲ ናብ ሰይጣን ምሻጥ ማለት እዩ። ነገር አጅሬው የእግዚአብሔርን ነገር አይፈልግም። የእግዚአብሔርን ነገር ተቃራኒ ነው። ከተወለዱ በኋላ ነው ልጆችን ለጥምቀት የምንሰጠው። እሱ ግን ቀድሞ ከጥምቀት በፊት ልጆቻችንን ለመውሰድ ነው ማለት ነው። እና እናቶች ተጠንቀቁ። ትክክለኛ በእውነተኛ ታሪክ ላይ የተመሰረተም እንደዚህ አይነት የገጠማቸው ሰዎች ስላሉ ታሪኩንም ከፈለጋችሁ አካፍላችኋለሁ። ነገር ግን ቤቢ ሻወር የሚባል ነገር ከዚህ በኋላ አታክብሩ። ልጆቻችሁን አደጋ ላይ እየጣላችሁ ነው። ስለዚ ሓውና ብኣፍልጦ ዝዛረብ እንድሕር ሃልዩ ቤቢ ሻወር ጽቡቕ ኣይኮነን እዩ ዝብል ዘሎ። ብዘይ ኣፍልጦ ማለት ልክዕ ከምዚ ኣብዚ ሕጂ እዋን ብፋሽን ትግበር፣ ተገይሩ ብደገ ተገይሩ ብምባል ትገብሮ እንድሕር ኮንኩም ግን ብዘይ ኣፍልጦ ዝግበር ዳርጋ ኩሉ ሰብ ኣይድግፎን እዩ። እቶም ብኣፍልጦ ትገብርዎ ግን እንታይ ትርጉሙ ኮመንት ተነበርኩምና ከዓ ዝበለጸ እዩ። እዚ ነገር ካብዚ ሰብ ጥራይ ኣይኮንኩን ሰሚዐዮ፣ ካልእ ሰባት እውን ኣብ ከም መልክዕ ፖድካስት ክዛረብሉ ሰሚዐዮ ነይረ። ጸሊም ምስጢር ብዛዕባ ወይ ከዓ ብድሕሪ ቤቢ ሻወር ዘሎ ብምባል እውን ከምዞም ትሪእዎም ዘለኹም ብዛዕባኡ ዝዛረቡ ነይሮም። ልክዕ ከምቲ ኣቐዲሙ ክዛረቡ ዝጸንሐ ሓውና ልክዕ ከምኡ እዮም ዝዛረቡ ዘለዉ። ኣቐዲምካ ምሻጥ ምዃኑ እዮም ዝዛረቡ ዘለዉ ማለት እዩ። ስለዚ ብዛዕባ ቤቢ ሻወር ኣፍልጦ ዘለኩም እቶም ብኣፍልጦ ትገብርዎ ሰባት ማለት እዩ ወይ ትገብርዎ ክትገልጻልና ተዘይኮይኑ ከዓኒ እቶም ዘይትፈልጦ ወይ ከዓ ብፋሽን ትገብርዎ ሰባት ከዓ እንተገደፍኩም ምሕሸኩም እትረፈኩም። Don't do baby showers for your baby. What makes you say that, bro? By doing baby showers, you are putting your baby in risk. ሲስተም እንተዘይበፂሕካዮ፣ ናይቲ ሃገር ሲስተም እንተዘይፈሊጥካዮ፣ ምንም ለውጢ ኣየምፅእኻ። ነጊረኩም እየ ዝሓለፈ ግዜ። ወላ ኣመጋግባና ርእይዎ። ጢኒኒኒ እንዳልካ ተሽጉርቲ። ጢኒኒ እንዳልካ ተኾሚደረ። ጢኒኒ፣ ኣነ ግርፈ ኢሉ፣ ማእለያ ዘይብሉ ተሰሪዑ ኣለኩም ኣብኡ፣ እንታይ ኢልኩም ረኣይዎ። እቲ ኣካላትና ሲ ማእለያ ዘይብሉ ዓይነት ቪታሚን እዩ ዝደሊ። ቶኽ ኢልኩም እንዳ ጻዕዳ ሽጉርቲ ስተይ ትኸይድ ኣለኩም። ንሓበሻ እዩ ዝቆያቕ ዘሎ። እ? ረኣይዎ፣ ናይ ሓቂ እኮ ዝብለኩም ዘለኹ። ቶኽ ኢልካስ እንዳ ሽጉርቲ። ቶኽ ኢልካስ ኮሚደረ፣ ድንሽ። ኣንታ ኣብ ኤርትራ ዝበላዕኹሞ ድንሽ ይኣኽለኩም። እስከ ረኣይዎ፣ ረኣይዎ፣ እቲ ብምሉእ እቲ ፕላዛ ወይ ከዓ፣ I mean፣ ስቶር ረኣይዎ ኢኹም። ማእለያ ዘይብሉ ሪሶርስስ መሊኡ እዩ። ከድኩም እስኪ ፈትንዎ፣ እንታይ ጸገም ኣለዎ? እንታይ ሕማቕ ጥዒሙኩም ግደፍዎ። እንደገና ኣትሊስት ግን ካብ ጽፍሪ እግርኹም ክሳብ ጸጉሪ ርእስኹም ቪታሚን ዘለዎ ምግቢ እውን ክትረኽቡ ኢኹም። ናይ ግድን ክትረኽቡ። እታ ዓረብያ ሒዝና እስከ ረው፣ ረው፣ ረው ኢልካ ኣታ ኣንቲ ንዕንዶ ንቐይር ገለ ትርከብ፣ ዋዕ፣ ተሳኺተ እንታይ ይፈልጦ እዚ? በቃ ከረው፣ ረው፣ ረው፣ ረው። ሓቂ እዩ፣ ምፍታን ጽቡቕ እዩ። ነታ ዝለመድካያ ኮሚደረ ሽጉርቲ ሒዝካ ካብ ምምጻእ ኣብ ጥቕኡ ከምዚ ዝብሎ ዝጸንሐ ሕጂ ዝተፈላለዩ ቪታሚናት፣ ዝተፈላለዩ ፕሮቲናት እንድሕር ሃልዩ ንዑ ምፍታን ጽቡቕ እዩ ማለት እዩ። ሓቂ እዩ። ግን ኣነ ትገርመኒ ነገር እንድሕር ሃልያ እንታይ እያ? ኣብ ሓበሻ ሲ ኣባላልዓና ካብ ቀደም ዝነበረ እዩ። እዚ ከምዚ ክብሎ ዝጸንሐ ኮሚደረ፣ ሽጉርቲ፣ ተን ዘለዋ ኣስቤዛስ ፍሉጣት እየን። ተን ዝግዛእ ይኹና፣ ኢቭን ተን ሓረስቶት ኮይኖም እውን ሓሪሶም ዝጥቀሙለን እውን ፍሉጣት እየን ማለት እዩ። ስለዚ እቲ ኣበላልዓና ፍሉጥ እዩ ነይሩ፣ ካብ ቀደም ፍሉጥ እዩ ነይሩ። እቲ ዝገርም ነገር ግን እቶም ናይ ቀደም፣ እቶም ነታ ሓንቲ ስቤዛ ዝጥቀሙ ዝነበሩ ሰባት ምስዞም ናይ ሕጂ እዋን 10 ዓይነት ምግብታት ንበልዕ ሰባት ፈጺምካ ኢኻ ዘይተመጣጥኖም። ናይ ቀደም ክተሩ መዓት እዮም፣ ዕድመኦም ነዊሕ እዩ። ናይ ሎሚ ከዓኒ ልኽሱሳት እዮም። ጅም ሰሪሕካ ገለመለ ቅርጺ ክተውጽእ ትኽእል ኢኻ፣ ክንድቲ ትሪ ትመጽእን ኢኻ፣ ክንዱ ኣይትጓዓዝን ኢኻ፣ ክንዲ ናይ ቀደም ኣይትጓዓዝን ኢኻ፣ ክንዲ ናይ ቀደም ኣይትሰርሕን ኢኻ። ተረዲእኩም ኣለኹም? ክንዲ ናይ ቀደም ከዓ ዕድመ የብልካን። ስለዚ ብዙሕ ዲፈረንት እዩ ዘለዎ። እቲ ዕድመ እንዳሓጸረ ይኸይድ ኣሎ። ኣብ ክንዲ ቪታሚናት፣ ፕሮቲናት እንዳበዝሐ፣ እቲ ዕድመ ከዓ እንዳሓጸረ ይኸይድ ኣሎ። I don't know። እንታይ ትፍልልይ ትብሉ እስኪ? እ? ኣመጋግባ እንድሕር ኮይኑ ናብተን ኮሚደረ፣ ሽጉርቲ፣ ድንሽ ክንምለስ። እ? ካልእ ኣብ መወዳእታ ክንሪኦ ዘለኹ ናይ ትሪእዎ ዘለኹም ሶፊናስ ዝተባህለ ወዲ 24 ዓመት ኣብ ኣዲስ ኣበባ ዘጋጠሞ ዘሕዝን ፍጻሜ ክነግረኩም ደልየ ዘለኹ። ምናልባት እታ ዜና ቀዲምና ንስማዕ እያ። ልጄ ማነው የሚመልስልኝ? አብዬ ማነው የሚመልስልኝ? እኔ እኮ መንግስት እንዲረዳኝ ነው የምፈልገው። ከረዳኝ ልጄ፣ አብዬ ልጄ፣ ቆንጆ ልጄ፣ ቆንጆ ልጄ። ሶፎንያስ አስራት ይባላል። የ24 ዓመት ወጣት ሲሆን ማክሰኞ ከሌሊቱ 8 ሰዓት አካባቢ ሁለት ወንድና አንድ ሴት ናሆም ሆቴል ተብሎ ከሚጠራው ስፍራ ወደ ቦሌ ሚካኤል እንዲወስዳቸው ይጠይቁታል። ስለዚ ትሪእዎ ዘለኹም ሶፊንያስ ዝተባህለ ወዲ 24 ዓመት፣ ሶሉስ ምሸት ክልተ ወዳት ከምኡውን ሓንቲ ጓል ካብቲ ዝነበረሉ ናሆም ሆቴል ዝተባህለ ቦታ ናብ ቦሌ ሚካኤል ንክወስድዎ ሓቲቶምዎ ማለት እዩ። ሶፎንያስም ጓደኞቹን አንዴ ደርሼ መጣሁ ብሎ በመሄድ በዛው ይቀራል። ስለዚ ምስ ኣዕሩኽቱ እዩ ነይሩ። ስለዚ ሓንሳብ በፂሐ ክመፅእ ብምባል ንዕሩኽቱ ገዲፍዎም ከይዱ። በማግስቱ ወላጅ እናቱ ስልኩ ላይ ሲደውሉ አይሰራም። ጓደኛው ጋር ሲደውሉ ትላንትና ሌሊት ወደ ቦሌ ሚካኤል ሰው ሊያደርስ እንደሄደና ከዛ በኋላ እንዳልተገናኙ ይነግራቸዋል። ስለዚ ኣዲኡ ተሻቒላ እያ ትድውለሉ ዘላ፣ ንፅባሒቱ እውን ትድውለሉ ኣላ። ስለዚ ናብ ኣዕሩኽቱ እውን ደዊላ ትማል ምሸት ናብ ቦሌ ሚካኤል ሰብ ሒዙ ከም ዝኸደ ጥራይ ነጊሮማ፣ ድሕሪኡ ግን ከም ዘይተራኸቡ ነጊሮማ። የፈለገ ነገር ቢፈጠር እናቱ ጋር ከመደወል የሚገድበው ነገር እንደሌለ የሚያውቁት ወላጅ እናት ይጨነቃሉ፣ ይረበሻሉ። ወደ ፖሊስ ጣቢያው በመሄድ ይጠይቃሉ። ፖሊሶቹም ምንም ነገር እንደሌለና የተመዘገበ ነገር ካለ ደውለው እንደሚያሳውቋቸው ይነግሯቸዋል። በመቀጠል ወደ ላፍቶ ፖሊስ ጣቢያ ይሄዱና ይጠይቃሉ። እዚያም ተመሳሳይ ነገር ይነገራቸውና የአቃቂ ቃሊቲ ስልክ ይሰጣቸዋል። ከዚያም ወደ አቃቂ ቃሊቲ ስልክ ይደውላሉ። ስልኩን ያነሳው ፖሊስም ስልኩን ወላጅ እናት ለሌላ ሰው እንዲሰጡ ይነግራቸዋል። እናትም ስልኩን ለሌላ ሰው ይሰጣሉ። ስልኩን የተቀበለው ሰው ወጣቱ መገደሉንና አስክሬኑም ማሰልጠኛ አካባቢ እንደተገኘ እንዲሁም አሁን ለምርመራ ጳውሎስ እንደተወሰደ ይነግራቸዋል። ኣዲኡ ደሃይ ጠፊእወን ኣብ ዝተፈላለዩ እንዳ ፖሊስ ከይደን ከመልክታ ወይ ከዓ ክደልያ እውን ጀሚረን። ድሕሪ እዚ እውን ኣብ መወዳእታ ካብ ሓደ እንዳ ፖሊስ ተደዊልወን፣ ኣብ ጥቓኽን ዘሎ ዝኾነ ይኹን ሰብ ቴሌፎን ሃብኦ ብምባል ከዓኒ ብዛዕባ ወደን ከም ዝተጎድአ ከዓ ነጊሮመን ማለት እዩ። ወይ ከዓኒ ተጎዲኡ ኣብ ሓደ ቦታ ከም ዝረኸብዎ፣ ኣብዚ ሕጂ እዋን ከዓ ምርመራ ናብ ሆስፒታል ከም ዝኸደ ሬሳ እውን ነጊሮመን ማለት እዩ። ዛሬ በቀን 26 ከቀኑ 5 ሰዓት አካባቢ አስክሬኑን ተቀብለው ላፍቶ ኮንዶሚኒየም ወደሚገኘው የወላጆቹ መኖሪያ ቤት ይወስዱታል። የሶፎንያስ መኪና እስካሁን ያልተገኘ ሲሆን ኮድ 2 A 93488 ነው። ይህንን መኪና በየትኛውም ቦታ ያየ ለሚመለከተው አካል በማሳወቅ የዚህን ምስኪን ነፍሰ ገዳዮች በቁጥጥር ስር እንዲውሉ ሁሉም የበኩሉን ጥረት ያድርግ። ነዚ ከም ትሪእዎ ዘለኹም ንዕኡ ህይወቱ ኣሕሊፎም መኪንኡ ወሲዶማ ማለት እዩ። ከም ትሪእዋ ዘለኹም መኪና ኣብ ታሕቲ ኮድ እውን ፅሒፎምላ ኣለዉ። A 93488 እያ ትብል ዘላ። ስለዚ መኪና ክወስዱ ብምባል ንዕኡ ህይወቱ ኣሕሊፎሞ ኣዝዩ ኣዝዩ ዘሕዝን ኣጋጣሚ እዩ። ብጣዕሚ ብፍላይ ከዓኒ ብዙሓት ኤርትራውያን እውን ሼር ብልዎ ነይሮም ነዚ ሰብ እዚ። ምክንያቱ I think ክፈልጥዎ ድዮም ኮይኖም፣ I don't know፣ ወይ ኤርትራዊ ድዩ ኣይኮነን ዝብል ኣይፈለጥኩዎን ዘለኹ፣ ግን ብዙሓት ኤርትራውያን እውን ሼር ክብልዎ ርእዮም ነይረ ናይዚ ስእሊ ማለት እዩ። ብዝኾነ ኮይኑ ግን ኣዝዩ ዘሕዝን እዩ። ስለዚ ካብ ከምዚ ዓይነት ብፍላይ ራይድ ትሰርሑ ዝተፈላለዩ ወይ ከምኡ ዓይነት ነገራት ትሰርሑ፣ ናይ ምሸት ምሸት ትሰርሑ ኣዚኹም ኣዚኹም ክትጥንቀቑ ኣለኩም ማለት እዩ። ወላ ብውልቀ ሰብ እውን ስራሕ ዘይብልኩም ወይ እውን ብምሸት ክትንቀሳቐሱ ትፍትኑ ሰባት እውን ኣዚኹም ክትጥንቀቑ ኣለኩም ማለት እዩ። ምክንያቱ ትሰምዖ ኣለኹም። ስለዚ ኣዚኹም ኣዚኹም ክትጥንቀቑ ኣለኩም ክብለኩም ይደሊ ማለት እዩ። ሶፊንያስ መንግስተ ሰማያት የዋርሶ፣ ንስድርኡ ከዓኒ ጽንዓት ይሃቦም ክብል ይደሊ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1,000 ኬንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ሰላም።